ሰላም ክብራት ሰማዕት ሬድዮ ረና ናይሎሚ 13 መጋቢት ፈንወና ይፍልም ኣሎ አተኩሮ አቧና ጉዳያትን ሰሙናዊ መደብ ስፖርትን ክህልወናዩ ምክታልኩም ብኽብሪ ንዕድም ቀዳማይ ሚኒስተር ሱዳን ፈተና ቅትለት ተኻይድሉ ኢትዮጵያን መሸጣ ብዝዓለመ እንጀራ ንጥዕና ሓደገኛ ዝኾነ ነገራት ዝተሓወሶ 36 ኩንታል ሓርጭን 25 በርሚል ብሒቁን ተታሒዙ ሕቡራት ኢማራት ዓረብ ኣብ ሶማሊላንድ ዝወጠነቶ ምህናፅ ወተሃደራዊ ማዓስከር تقليلو كم تسرز تقليزو هذه إذاعة إرنا ناب زرزراتو مسن نسجر قداماي منيستر سودان عبد الله حمدوك فتنا قتلت كم استخايدلو تلفزيون تاجر حبيرا أتي فتنا قتلت قداماي منيستر حمدوك بتشعة مجابيت نابيت صحفتو نامر عنكلو أب مكينة نتوجيب متسواد كم استخايدو يتحبيرو نتقدماي منيستر كابز السنيك أفلاي حانت مكينة كبيد عنوات كوردان كلو كالوت كل التون مات أنا وعنوات وريدون بتيا بالعلي يستخايدة فتنا قتلت زخونة قدات كم زي بتحو بمنقد تويتر زحبره قداماي منيستر عبد الله حمدوك فتنا نتيا بسودان تجمير زلو نايلوت كيدي كم زي عنكفو الرقاقيزو نتي فتنا قتلت زكايدو أكلات زاقيت كفلت أكوانت زي كالو ما استقاقر منق السودان متصراي قبرلو كم زلو كابيت صحفتو استوها بمقلتي حبيرو أب إثيوبيا أنتاينتو كاب زي تفلت أنجرات مس بحق تحويسو شيات إنجران نازايدا يمتس كم زلو ببقوانو بزقاد في تساميتات كتكاس تنحيو مع كان زينا فانات مالي شعات مقابيت أبزا أربو زينا دما أبادي سابا كباب بولي مس زي تفلت أنجراز تحواوسي 36 كنتال حرجن 25 برميل بحقن كمز تتحزي الرقاقيتو أبلع لزي كابزي نتع الناس قاز خونا نجراز تحوسو بحق زدت سنكته أستات 300 جراون نمشت أكي وعليه تتحيزلو ኣብ ኢትዮጵያ ውሽጢ አዲስ አበባ ንዕዳጋ ዝቐርብን ንወፃኢ ሃገራት ድማ ናብ መሸጣ ዝላእኽን ከም እንጀራ በርበረ ጠስምን መዓርን ዝኣመሰለ ምግብታት ንጥዕና እዝዩ ሓደገኛ ዝኾነ ነገራት ከም መባዝሕቲ መማቕርትን ከይባላሾ ነዊሕ መፅንሕን እናተሓወሶ ንዕዳጋ ይቐርብ ምህላው በብእዋኑ ክግለጽ ጸኒሑ ህዝቢ ነዚ ካብ ኢትዮጵያ ዝፈርዝ ዘሎ ኣብ ዕዳጋታት ዝቐርብ ከም እንጀራ ይኹን በርበረ መዓርን ጠስምን ዝኣመሰለ ምግብታት መበቆሎም ከይመመየ ካብ ምምጋብ ክቁጠብ ድማ ኪላታት ጥዕና ይመኽሩ حبرات إمارات عرب أب رئيس محدار سوماليلاند كتانصوز وطنت قوامي وتهدرو معسكر كم تسرزه مع كنزينا قارو حبيرو أتي كابكل تشن 10 شعاتنا تحيزو كنس جمره وتهدرو معرفو نفر تزركبو معسكر ناب سيفيلاوي أقل قلوتات كم زوعل أب زحلف عمد بريزيدنت نايت رئيس محدار موسى بيحي مقلاتو زذكريو انتقونه نسو مقام وتهدرو معسكر إمارات أبتاه رئيس محدار تغليلو كم تسرزه وقعو مقلتي أي هابلون نودب بربرا نايتا رسم محدر مس إثيوبيا بمشرخ ن3 عامتات بملكع كراي كتم محدروز وطنت حبرات إمارات نزوطنتو مقام وتهدرو معسكر تسرزلو زلا مخنيات أيتنصرن يخون بر زمدنا إماراتن رسم محدر سوماليلاندن أبزو وانزي صبو كم زيله دبلوماسيات يتقسو رسم محدر سوماليلاند إمارات زقوارصتو مقام وتهدرو معسكر بروسيا كتكويان ناتباله يزربو كانتلو روسيا حقنت كم زي بوليا تتكز عبيتي هجرات علمنا هلاوة وتهدروا حيلتاتن أبزوبا قرن أفريقيا بزسفحلو الزلو وان حبرات إمارات عربون مسنا يمن كينات تتحيزو كابكل التشان 10 تحمشتن أبي إرتران سومالي لندن معسكرات كتكفت ياترايا انتقونه تعرباوي تهاجر أبزو وانزي ني لوجستيكن وتهدروا سرحيتاتن تتكمل أنكو هاجر إرترات راي كوينا لا كبرات سمعتنا زينا بزي تفتسيم الله كتسيلو بأتو كبروم دافلاز دالو أتو كرو أبوانا قدات كل ونايو دقيمة مكتالكم عدم راديو إرنا راديو إرنا كاب كتما باريس محلالف لإرتوارن غازت إنياتا زدالو نتسا راديو كمين لخوم كمي تخونو كبور عندك هاقري بوشتن وطعين زلخوم كبروم دافلاي موق ناينافقوت سلامتاي يقدم لكم لومي مريض زلخو أرستي أبستفلالي جزي تزارب كليو لوم جن أسفح بيلك تزارب اللي نسول ما إن موددا بإرتراويان عوض عائي زلمسة رقحي انتايو وي زلمسو زلو رقحتات انتايوم زوحات انتقوينوم أبزبل أرستي حسابي كقلت لكمي እዚ ዘበለን ምክንያት
ኤርትራውያን ፖለቲካዊ ውድባትን ማሕበራትን ነዛ ኣብ ኤርትራ ዘሎ ስርዓት ኣረጊት ስርዓት ናይ ምድሪ ባይ ሓያል ዝኾነ ዘይተመዝመዘ ዕቑር ሓይሊ ኣለና እንታይ ኮይና ኢና ግና ድማ ኣይክንከውን ዘይከኣልና ንዝብል ሕቶ ንምምላሽ እዚ ኩሉ ሓይሊ ከሎና ማለት እዩ ሓይልና ብዝተፈላለየ እዚ ዕቑር ሓይሊ ዝበሃል ገና ዘይመዝመዝናዮ ሓይሊ ናይ ኤርትራውያን እንታይ እዩ ንዝብል ሕቶ እቲ ቀዳማይ ኣብ ውሽጥን ወፃኢን ነቲ ስርዓት ዝፈንፈኖ ብዝሒ ዜጋ ንሰማይ ይዓርግ ኣሎ ኣዝዩ ብዙሕ እዩ ክንድዚ ብዝሒ ዘለዎ ንሓደ መንግስቲ እየ ዝብል ስርዓት ዝፈንፈነን ክቕየር ዝደልዮን ህዝቢ እንተበዚሑ እሱ ዕቑር ሓይሊ እዩ ሓደ ነዚ ተጠቒሙ ነቲ ለውጢ ዘምፅእ እዩ ዝፅበ ዘሎ እምበር ኮፍ ኢሎ ክምዝመዝ ዝደሊ ዘሎ ሓያል ፀጋ እዩ ኣብ ውሽጢ እንተሪኢና እቲ ህዝቢ ማሕበራዊ ቦትኡ ብዘይገድስ ዕድሚኡ ብዘይገድስ ፆትኡ ብዘይገድስ ብሄሩ ብዘይገድስ ኩሉ ኣንጻር እዚ ስርዓት ኮይኑ ኣሎ ረብሓ ናይቲ ህዝቢ ምዚ ስርዓት ከምዘየሎ ፈሊጡ ኣሎ ኣገልገልቲ ሃይማኖት ኣባላት ሃገራዊ ኣገልግሎት ሰብዋኒን ንግዲ ሰራሕተኛታት መንግስትን ብሕትን ኣብ ሰራዊት መኮንናትን ተራ ተጋደልትን ኣብ ገጠር ሓረስቶትን ሰብ መጓሰን ኩሉ ኣንጻር እዚ ስርዓት ኣሎ እዚ ሕጂ ብፖለቲካዊ ማሕበራትን ውድባትን ክምዝመዝ ዘለዎ ሓደ ፀጋ እዩ ንምንታይ ኢና ዘይንምዝምዞ ዘለና እንታይ እዩ ዝዓግተና ዘሎ ዝብል ሕቶ እንድዩ ታርስቲ እዚ ሓደ ፀጋና እዩ ኣብ ወፃኢ ድማ እንተመፂና ፀጋታት ብሓቂ ክንጥቀመሉ ንኽእል ዕቑር ሓይሊ እዩ ንኣብነት ኩሉ ኣብ ደገ ዘለውን ኣንጻር እዚ ስርዓት ኣሎ ስደተኛታት ነጋዶ ኣብ ወፃኢ ዘለዉ መራሕቲ ሃይማኖት ኣብ ወፃኢ ዘለዉ ተጋደልቲ ነበር ኣብ ወፃኢ ዘለዉ ኩሎም እዚ ስርዓት ክኸደሎም ይደልዩ ኣለዉ ብጀካ እዚ ስርዓት ብዜጋታቱ ተፈንፊኑ ምህላው ኣብ ውሽጥን ወፃኢን እቲ ሓደ ኣዳኺሞ ዘሎ ወይ ከዓ ከም ዕቑር ክንጥቀመሉ ኣለና ንብሎ ሓይሊ ካልእ እዚ ስርዓት እዚ ብኣህጉራዊ ውድባትን መንግስታትን እውን ንዑቕን ጡርጡርን ኮይኑ ኣሎ ምናልባት ዲፕሎማሲ ኣብ ዓለም ክኸይድ ስለ ዘለዎ ከም ወግዓዊ መንግስቲ ይፈልጥዎ ኣለዉ እምበር ኣማራፂ ስለ ዘይብሎም ዝራኸብዎ ዘለዉ ስርዓት እዩ ምክንያቱ ዝኾነ ይኹን ሕጊ ናይ ዓለም ዘይኽብር ፍንፉን ስርዓት ስለ ዝኾነ ብኻልእ እውን ዘይተመዝመዘ ሓይሊ ዘለና ኣብ ውሽጢ ዘሎ ህዝቢ ብጀካ እቲ ነዚ ስርዓት እዚ ኣንጻሩ ምዃኑ ምስጢራት ናይቲ ስርዓት እቲ ምንቅስቃሳቱ እቲ ሓበሬታኡ ነቲ ለውጢ ከም ዘገልግል ገይሩ ክህበና ዝኽእል ኣብ ውሽጢ እቲ ስርዓት ዘሎ ህዝብና ኣሎ ኣብቲ ወታደራዊ እውን ከም ዘሎ ንሪኦ ኣለና መኮንናትን ላዕለዎት ሓለፍቲ ሰራዊትን እውን ነዚ ስርዓት እዚ ክኸደሎም ዝደልዩ ብዙሖም ኣዝዩ ብዙሕ ምዃኑ ንሪኦ ኣለና ኣብ ወፃኢ ድማ ኣብ መጨረሻ ጠቕሶ ኣለኹ እምበር ኣዝዩ ኣገዳሲ ዝኾነ እቲ ኣብ ወፃኢ ዝርከብ ኤርትራዊ ሎሚ ቁፅሩ ዳርጋ ኣብ 2 ሚልዮን ተቐራሪቡ ኣሎ እንተዘይበዚሑ ብፍላይ ኣብ ሱዳን ኣብ ኢትዮጵያ ከምኡውን ኣብ ሃገራት ምብራቅ ኣፍሪቃ ኣዝዩ ብዙሕ ህዝቢ ኣሎ እዚ ህዝቢ እዚ ብጀካ ኣብ ዓዱ ምምላስ ካልእ ስለ ዘይብሎ ዘለዎ ሓይሊ ከም ህዝቢ ናብዚ ለውጢ ከስምሮ ፀገም ኣይኮነን ወፃኢ ስደት ምረት እዩ ዘይደለናዮ ግን ካብ መጻኻ ድማ ፀጋታቱ ክንምዝምዞ ይግባእ እሱ ድማ ኣብ ወፃኢ ዘሎ ህዝቢ እዚ ዘይበሃል ገንዘብን ማልን ኣለዎ ዓቕሙ ኣደልዲሉ እዩ ሞያን ትምህርትን ቀሲሙ እዩ ስለዚ እዚ ኩሉ ንለውጢ ዝተቐረበ እዩ ብውሽጢ ብደገ ብኣህጉራዊ ኩነታት ዕቑር ሓይሊ ንለውጢ ኣይተመዝመዘን ኮፍ ኢሉ ንዓና ይፅበየና
እንታይ ደኣ እዩ ሒዙና ዘሎ ንድሕሪት እዚ ኩሉ ከለና ኤርትራውያን ዝነኣሰ ነገር ክንገብር ይጽግመና ምህላው እንታይ እዩ ኣብዚ ክርስሳዕ ዘይብሉ ነገር ወይ ከዓ ኣብዚ ንጹር ክገብሮ ዝደሊ ዘለኹ እዚ በፂሕናዮ ዘለና መድረኽ ሳላ እቲ ናይ ውድባትን ናይ ውልቀ ሰባትን ሓይሊ እዩ ኣብዚ መድረኽ ኣብፂሑና ዘሎ ነቲ ስርዓት ድማ ካብ ሙሉእ ተቐባልነት ናብ ሙሉእ ንጹግነት ኣብፂሕዎ ዘሎ እዚ ወፃኢ ዘሎ ህዝቢ ውሽጢ ዘሎ ህዝቢ ተቃውምኡ እዩ ስለዚ እቲ ኣይተገብረን ንምባል ኣይኮንኩን ዘምፅኦ ዘለኹ ሕጂ ግን ነቲ ሙሉእ ዓወት ንምምፃእ ኣብቲ ዝብፃሕ ለውጢ ብዝግባእ ክንገብሮ እንታይ እዩ ዝዓግተና ዘሎ ክብል የደልየ ምክንያቱን ኣብዛ ሓለፋ 5-6 ዓመታት ሓይሊ ናይ ለውጢ እንዳበርትዐ ይመፅእ ድሌታት በዚሑ ኣሎ እቲ ተወፋይነት ኣሎ ህዝቢ ድማ ብሓደ ድምፂ ለውጢ ይብል ኣሎ هذه إذاعة إرنا هنا إذاعة إرنا الدولية እንታይ እዩ ሒዙና ዘሎ ነቲ ለውጢ ከይነቀላጥፎ ኣብ ዝብል ከም ህዝቢ መጠን ነዚኦም ዕቁር ፀጋታትን ምቹኣት ኩነታትን ንፖለቲካዊ ለውጢ ከም ዘገልግሉ ጌርና ዘይምውዳብና እቲ ናይ ፖለቲካ ውድባት ሓይሊ ክንሃንጽ ዘይምኽኣልና እዩ ዝብል መደምደምታ ናይ ፖለቲካ ውድባት ሓይሊ ነዚ ስርዓት እዚ ክብድህ ዝኽእል ዓቕሚ ዘለዎ ፖለቲካዊ ውድባት ዝሓዘ ሓደ ተቃውሞ ወይ ከዓ ሓደ ናይ ምዕብላል ሓይሊ ክንገብር ዘይምኽኣልና እዩ ውድባት ፖለቲካዊ ውድባት ሓይሊ ክጥርዩ ኣይከኣሉ እንኮ ጠንቁ ዝጥራይ እዩ ዝተረፈናስ የለን ዕቁር ሓይሊ ኣለና ህዝቢ ድሌት ኣለዎ ንለውጢ ኩሉ ተቐሪቡሎ ነዚ ወዳዲቡ ኣብ ዓወት ከብፅሕ ዝኽእል ናይ ውድባት ሓይሊ ተሳኢኑ ዘሎ ሓደ ውድብ ኣይኮነን ዝተፈላለዩ ውድባት ክዓብዩን ክገዝፉን ኣብ ለውጢ ናይ ምምፃእ ዓቕሞም ከዕብዩን ኣይከኣሉን እዚ እዩ ትጠንቂ ነዚ ሕጂ ከመይ ጌርና ክንፍውሶ ኣለና ኣብ ዝብል ክንዛረብ ግዜኡ ኮይኑ ይስማዓኒ ንምንታይ ኢና ኤርትራውያን ፖለቲካዊ ውድባት ሓያል ክንገብረን ክንሃንፀን ዘይከኣልና እኹላት ፈተነታት ዘይገበርና ኮይንና ዲና እኹላት ፖለቲካዊ ውድባት የብልናን ኮይኑ ድዩ እንታይ እዩ ጎዲሉና ጎዲሉ ዘሎ ብሓደ ኣምር ክትገልጾ ከለኻ ፖለቲካዊ ውድባትና ክድልድላሉ ዘይከኣላ ምክንያት ፖለቲካዊ ውድባትና ወይ ከዓ ማሕበራትና ሰልፍታትና ንምህናፅ ውድብ ዝቕይዱ ሕግታት ኣድማሳዊ ሕግታት ከኽብሩ ስለዘይከኣሉ እዩ ዝብል መደምደምታ ኣለኒ ኣድማሳዊ ሕግታት ናይ ውድብ ክንብል ከለና ሓደ ንኩሉ ውድብ ኣብ ዓለም ዝጥርንፍ ወይ ከዓ ዝገልጽ ሕጊ ኣይነኽብርን ስለ ዘለና ኣድማሳዊ ሕጊ ማለት ሳይንሳዊ ሕጊ ማለት እዩ ኣብቲ ኺድ ኣብ ዝኾነ ኩነታት ውድብ ዝበሃል ውድብ እዩ ውድብ ማለት ድማ ኦርጋናይዜሽን ማለት እዩ ፈፂምካ ንውድብ ካብ ሕግታቱ ወፃኢ ጌርካ ክትሰርሓሉ ኣይፍቀደልካን እዩ ውድብ ንዝኾነ ዕላማ ክትገብሮ ትኽእል ኢኻ ውድብ ንዲሞክራሲ ክኸውን ይኽእል ውድብ እውን ንኣንጻር ዲሞክራሲ እውን ክውደብ ይኽእል እዩ ውድብ ንእምነትን ሃይማኖትን ትገብሮ ከምዚ ንሪኦ ኣብያተ ሃይማኖታትን እምነታትን ሓያል ውድብ ኣብ ሙሉእ ዓለም ኣለወን ውድብ ንቢዝነስ ወይ ከዓ ንንግዲ ክትሃንፆ ትኽእል ኢኻ ውድብ ንግብረ ሰናይ ክትሃንፆ ትኽእል ኢኻ ውድብ ንስፖርት ትገብር ዕቁቡን ውድብ እዩ ሓያል ውድብ እዩ ዝተፈላለየ ናይ ውድብ መልክዕ ኣሎ ኣብ ኤርትራ ጥራይ ኣይኮነን ፍሉይነት ዝሕዝ ኣብ ሙሉእ ዓለም ሓደ እዩ ውድብ ትዕላምኡ ጥራይ ዝፈላለየ እቶም ሰባት ነቲ ውድብ ዝገብሩ እዮም ዝፈላለዩ ምናልባት ኣብ ዓለም ዓሰርተታት ሚልዮናት ውድባት ኣለዋ ክንብል ንኽእል 100 ሚልዮን ከማ እንተዘይበፂሕ ካብዚ ውድባዊ
نزين كلن ودبات ناي حبار بحري ناي حبار اتحزا اللون كاوت إخا ودب يكتبلو أيتخلني وينت ودب شمال بيسكا أدمعي كتقبرو جن أيتخلني نتحقتها كتكتلالك ميكانيكال نجار يدارجا كم ماكينة مالك ماكينة أبتتسرح أبتي حدا عدي زلو يتقمن لا ولا أبكال عدي دخا يتقمن لا حبتام حنتياتا حقي ناي ماكينة تسي أخت كيدن أبتا سدل ياخد بصحن حقتها تالوه كابتن حقتات قال أنت بديلك ولا أبت موترا حنت فتلي أنت تبتيخا إتا ماكينة سرحة كي تسرح تخيلي إزي حجي حقتات كتقمن لا أنت خوينكا ماكينة حقتات هتختل مالك نتي حقتات دما كتب مهارون يقبع بوزع كليو أي ماكينة مزوار تمرت توسد ولا حدا فقاد توصل ناي بقعت ودب دما كابو وصاي كتسرحلو انت فتينكا يسرحني ودب كختلو زلو حقتات አለዎ ንውድብ ዘጽንዕ ስነ ፍልጠት ፖለቲካል ሳይንስ ይባሃል ኣብ ሳይንስ እንትሕከድካ ወይ ከዓ ናይ ማኔጅመንት ሳይንስ ይባሃል ክሳብ ዶክተርን ካልእ እንትመሃረሉ ንምንታይ ሕግታት ስለ ዘለዎ ኣብ ዓለም ድማ ካብ መንግስታት ጀሚርካ ክሳብ ዝተሓተ ድኳን ውድብ ስለ ዝኾነ ነዚ ዝሰርሑ ሰባት ብሓደ ስነ ፍልጠት ክመሃሩ ኣብዚ ናትና ተመሊስና ክንሪኦ ከለና ናይ ፖለቲካዊ ውድብ ኣተሓዛ ነቲ ሕግታት ናይ ውድብ ኣድማሳዊ ሕግታት ንጥሕሶ ስለ ዘለና እዩ ኣድማዓይ ዘይንገብሮ ዘለና ዝብል መደምደምታ ይስለ ንዑ ዝፈልጡ ሰባት የለውን ማለት ግን ኣይኮነን ኩሉ ምሁር ናይ ኤርትራዊ ነዚ ፈልጥ እዩ ዘይተመሃረውን ፈልጦ እዩ ብልምዲ ኣብዚ ናይ ፖለቲካዊ ውድብና ክንመጽእ ከለና ግን እቲ ዝጸንሐና ባህሊ ክኸውን ክእል ናይ ውድብ ናይ ፖለቲካ ባህሊ ወይ ካልእ ዝርብጸና ነገር ይህሉ ክኸውን ኤርትራውያን ኣብ ውድባዊ ጉዳይ ንሕግታት ናይ ውድብ ጎሲኻ ናይ መኻድ ልምዲ ኣጥሪና ኣለና ወይ ከዓ ነቲ ሕጊ ንምሽካዕ እሞ ብዝሓፀረ መገዲ ክትበጽሖ ምፍታን ከም ባህሊ ኮይኑሎ ፖለቲካዊ ባህሊ ንድሓር ይጽንሐለይ ሕጂ ንጀምር እሞ ድሓር ንሪኦ እዚ ናይ ምባል ልምዲ ኣዝዩ ሰፊሑ ይርከብ ብሓፂሩ ንውድባዊ ሕጊ ሻላ ናይ ምባል ኣቲና ኣለና ኣጥሪና ኣለና እዚ ስለምንታይ መፅኡ ኣይኮነና ሕጂ ዘገድሰና ሓቂ ድዩ ክንብል ኣለና መጀመርያ ኣብቲ ፖለቲካዊ ታሪክና ካብ ኣርባዕታት ዝጀመረ የዝብሎ ኩልሻ ፖለቲካዊ ምንቅስቃስና ንናጽነት ዝጀመረ ካብኡ ብድሕሪኡ ዝቐጸለ ዳርጋ ናይ 70 ዓመት ኣካይዳ እሱ ጽልዋ ኣለዎ ኤርትራውያን ሓሚቕና ኣይኮናን እቲ ተመክሮና ኣብቲ ፖለቲካዊ ባህሊ ዘሎ ተመክሮ ቦታ ስለ ዘይሃቦ ከም ዝወሃብ ስለ ዘይመሃረና እዩ ዝብል እዩ ዘለኒ መረዳእታ እሱ ግን ኣይኮነን ዘገድስ ሎሚ ካበይ መፅኡ ኣይኮነን ዘገድስ ንምባል እዩ ሎሚ ንምንታይ ኣይሰርሕን እንተኢልና ኣብኣ ንምለስ ኣለና ዝብል ግን እኹል ምክትዕን ዘረባን የድልዮ እዩ ብዘይከል ዓለም ፖለቲካዊ ውድባት ክንብል ከለና ንኣሽቱ ፖለቲካዊ ውድባት ኣብ ወፃኢ ኢና ዛረብ ዘለኹ ኣብ ውሽጢ እዚ ፈተነ እዚ ስለ ዘይተገብረ ኣብ ወፃኢ ናይ ኤርትራውያን ፖለቲካዊ ውድባት ብዙሕ መግለጽታት ኣለዎም ማሕበራት ይበሃላ ውድባት ሰልፍታት ከምኡውን ብካልእ ሽም ንኣብነት ምትእኽኻብ ናይ ብዙሓት ውድባት ወይ ማሕበራት ከም ጽላል ተባሂሉ ዝወፅእ ክህሉ ክእል እዚ ኩሉ ናብቲ ለውጢ ንምምጻእ ከም ሸቶ ዝሓዘ ማለት እዩ ምናልባት ማሕበረ ኮማት ንኣሽቱ ጉዳያት ኣብቲ ከባቢኦም ንምስራሕ ዝገብርኦ ዝተፈለየ እሱን ውድብ ኮይኑ ግን ዝተፈለየ ውፅኢት ነይርዎ ክብል ክእል እየ ኣድማዒነቱን ከም ከተምኡ ይህልዎ ኣብዚ ስርዓት ንምልጋስን ሓድሽ ለውጢ ኣብ ኤርትራ ንምምጻእን ኣብ ዝግበር ፃዕሪ ግን ገና ኣብዚ መባእታዊ ደረጃ ኢና ዘለና ዕቁር ሓይሊ ከይጎደለናን ፍልጠትን ክእለትን ከይጎደለና
أبت حزاجن جوجيالو بوليتيكاوي ودب ناي مقامن ناي مكيادن جيجا أب كله سعرير ويركب ناي حبار دما مجلس يرألو زي بجاهدين دحر زي تزاريبنا له اتي سرعات بتزوج أنا حنا ودا دبا بالليجا أبزخونك زي قطلوي أب تحتي دما خنكونينا لو إساس الله صباح إساس ندحر كيدو كمان كالوت ناتو فوتوكوبي جيروم ويك أيروم كعبلولنا يقول مخنياتو أنصارو استودبه حيل سلازين كم تستقصكو وصاتنياتات حجزونا دليلو وصاتنياتات منغستات يكونوا ودبات ديمقراسياويان أبا هوغراوي حبرتسب زلو ግን ናብ ኣማራጺና ኢሳያስ ኣማራጺና እቲ ስርዓት ህግደፍ ዝኾነ ምውድዳብ ስለ ዘይርእዩ ዘለዉ ኣይቀርቡናን ኣሎ ስለዚ ነዚ ምእራም እዋናዊ ሕቶ እዩ ካብ ዝብል ብድፍረት ነዚ ከቕርቦ ደፊረ ኣሎ ድፍረት ኣይትቁጠርዎ ንትምህርትን ዝጎደለ መመልእን ክኸውን ኢለ ዝገብሮ ዘለኹ ሓባእ ቁስሉ ሓባእ ፈውሱ እዩ ተዳ ብዛዕባ ቁስሊ ዘይተዛሪብና ፈውሲ ኣይንረኽበሉ እዛ ነዚ ዝዛረቦ ዘለኹ መግለፂ ካባይ 10 ዕፅፊ ገይሮም ክገልፅዎን ክምህሩን ዝኽእሉ ኣለው ናተይ ሓሳብ ኣይኮነን እዚ ኣመልክት እየ ዘለኹ ጥራይ ኣብዚ ጉዳይ እዚ ስለዚ ካልኦት ካባይ ዝሓሽኩም ክትምልኡሉ ይግባእ እምበኣር ኣብቲ ቀንዲ ኣርእስቲ እንታይ ይጎዲሉ ዘሎ ውድብ እንዲና ሽም ውድብ ንገብር ኣኼባ ንገብር ካልኡን ይግበር እንዲ ዘሎ ዝብሉ ኣይሰኣኑን እዮም ምስ ውልቀ ሰብ ክዛረብ ከለኹ እዚኣ ትመፀኒያ እንታይ ጎዲሉ ኣሎና እንዲ ኩሉ ነገር ይብሉና እዮም እቲ ዝጎደለ ግን ልክዕ ከምታ ማኪና ዝበልኩኹም ኩሉ ነገር ክማላእ ኣለዎ ውድብ ክትገብር እንትኹም እሱ ድማ እንታይ እዩ ክንብል ኣለና ጾሚቐ ሕጂ እተን ጎዲለን ዘለዋ ናይ ውድብ መልክዕ ወይ ውድብ ዝገብሮ እንታይ እዩ ኣብ ዝብል እተን ደሚቐን ዝረኣያ ቀንዲ ነገራት ክገልጽ ደሊ እሰን እየን ጎዲለን ድማ ዘለዋ ኣብዚ ናይ ኤርትራ ናይ ፖለቲካ ሃዋሁ ንኩልና ብርክና ሰይሩና ዘሎ እሱ እዩ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እቲ ቀዳማይ ዝርዝራዊ ውጥን ትግባረ ስራሕ ዝርዝራዊ ውጥን ንበሎ ብጽሑፍ ከዳለኻ ውድብ ምቋሚ እዚ እቲ ዝዓበየ ሓጢኣት እዩ ኣብ ውድብ መጋገይ ንስዓብቱ እዩ መጋገይ ንሃገር ውድብ ኣይኮንካ እንተቕውም መጀመርያ ንቅድም እቲ ውድብ ክገብሮ ዘለዎ ውጥን ትግባረ ስራሕ ወይ ኣክሽን ፕላን ወይ ከዓ ኣክሽን ፕላን ኣይትበልዎ ካልእ ውጥን ብዝርዝር ክዳሎ ኣለዎ ብጽሑፍ ክቀርብ ኣሎ እዚ ሒዝካ ኢኻ ኣብዚ ውጥን እዚ ዝኣትዉ ኣባላት ናይ ውድብ ትዕድም ፈውስ እዚ ውጥን ዘይምህላው ምስልኡ ብእንግሊዝ ናብ ትግርኛ ክትርጉሞ ከለኻ ፕላን ወይ ውጥን ክገብር ዘይደሊ ሰብ ክዕወት ዘይደሊ ይብልዎ ማለት እዩ he who fails to plan plans to fail ይባል እዚ ቀዳማይ እዩ ዝርዝራዊ ውጥን ትግባረ ስራሕ ብጽሑፍ ዘይምቕራብ ዝርዝራዊ ናይ 2 ገጽ ናይ 10 ገጽ ኣይኮነን ዝርዝራዊ ክበሃል ከሎ ንፖለቲካዊ ውድብ ክሳብ 200 ገጽ ዝበጽሕ 300 ገጽ ዝበጽሕ ማለት እዩ ቀፂልካ ዝመጽእ መማሓደሪ ሕግታት ብምንታይ ሕጊ ኢኻ ትመሓደር ናይ ውሽጣዊ ሕጊ ኣሎ ናይ ሃገር ሕጊ ኣሎ ኣድማሳዊ ሕግታት ናይ ውድብ ኣሎ እተካይደሉ መማሓደሪ ሕግታት ንቅድም ክግበር ኣለዎ ሳልሳይ ኣባላት ክህልወካ ኣሎ ውድብ ኣባላት ክህልዎ ኣሎ ስሩዕ ኣባላት ስሩዓት ኣባላት ብጽሑፍ ዝተመዝገቡ መዝገብ ዝፈልጦም ብቁፅሪ ዝፍለጡ ኣባላት ክትሕዝ ኣለካ እዚ እውን ኣይግበርን እዩ ዘሎ ዝግበር ይመስል ኸውን ኣይግበርን ኣሎ እቲ ራብዓይ
بزعبا زوسنكاي وسانيتات صحف اب صحف اسفيركا وسانيتاتكا مسنادي دقائق بحال معناتيو وي قالو غباي مينتس بالانجليزي ازي حدا اكل كتفليو زي تخيل اكل ناي ودب باري ودب زرزراوي وطن تغبار سرحك وي اكشن بلان كلولو ممحضري حقتات كلولو بصحف سرعه ابالات بصحف استمزغبو كلولو قال غباي وي دقائق ناي اخيباتاتو كحزالو بصحف ازي ان حجي بخمي مقدين وسنت زخنا زبل حطوك متصخيل زدعا كغبر خيل انديو انتايو زي زبل حطوك متصخيل زيركا جن زي قبر كايو نجر زعنك فكا بقبون تزي غير كايو مليسو زعنك فكا السو مقانو يك زرزراوي وطن تكبار مالت اوشتو حموشتا وي شدشتا نغرات አለው ተሓደ መጀመሪያ ሸቶታት ይኻ ተቀምጥ ሸቶታት ስቂልካ ከምዚ ኦብጀክቲቭስ ወይ ጎልስ ይበሃል በእንግሊዝ ግን አላማታት ማለት እዩ ትምኒትካ ትገልጸሉ አይኮነን ከምዚ ባአና ሕጅን ተወሲድካ ኣብ ኤርትራ ሰላምን ራህዋን ቅሳነትን ክሰፍን ኩሉ ሰብ አዱ ክምለስ ገለ ትብሎ ነገር ሸቶ አይኮነን እዚ ጽቡቅ ትምኒትካን መወዳእታ ድማ ውጽኢት ናይቲ ትገብሮ ስራሕ እሱ ክኸውን እዩ ሸቶ ግን ሓንቲ ነገር ክገብር ይልካ ተወቅዓ ነገር ያ ንሳ ድማ መግለጺኣ ሓሙሽተ ብውሕዱ መግለጽ ኣለዋ ሸቶ ክበሃል ከሎ ነቶም እዚ ጉዳይ እዚ ጽቡቅ ጌርኩም ትፈልጡ ስማርት ዝበሃል ነገር እዩ በእንግሊዝ እሱ ድማ ስማርት ማለት ቀዳማይ ነገር እቲ ሸቶ ብንጹር ዝተቀመጠ ክትሪኦስ بقليلو تفلطو كون አለው ከምዚ ሓፈሻዊ ኮን ይብሉን ማለት እዩ ክዕቀን ክኽእል አለው ክልካዕ ማለት እዩ ክንድዚ ክንበጽሒና ክንድዚ ግዜ ክወስደልና እዩ ክንድዚ ኢልካ ብገንዘብ ወይ ብገንዘብ አይኮንኩን ብአሃዝ ወይ ብኻል መገዲ ክትገልጾ ክትክእል ኣለካ ምክንያቱ ምሰቀመጥካዮ ዝሕርገለ እዋን በጽሒዮ ደት ሸቶ አይበጽሐውን ክትብል መጀመሪያ ከተቀምጦ ከለኻ ዝዕቀን ክትገብሮ ጽቡቅ ሰሪሕና አይሰራሕናን ክትብል ማለት እዩ ካልእ ዘይከውን ክትበጽሖ ዘይትኽእል ነገር አይተቀምጥን ኢኻ ዝጭበጥ ክኸውን ኣሎ ስኻ ክትገብሮ ዘይትኽእል ነገር ኣብ ሓሳብካ ጥራይ ስለ ዘሎ እዚ እውን ንወስድ ኮይኑ ተቀምጦ ንሱ ትምኒት ኢና እቲ ቀንዲ ሸቶ ግን እቲ ክትበጽሖ ትኽእል ጥራይ መወዳእታ እቲ ብግዜ ዝክዕቀን ዘለዎ ሕጂ ሸቶ كعقنا له مالتي بجزء كعقنا له كم زبز حكا تفلطو الله كانت شتو كم تشبط كايو معقن كله كالو تحرد ما نتصور ازي بفلاي عب نعشتو محبرات اب كتماتات زقومانه ارتراوያን محبرات نعشتو ودبات اب حفشاوي لوطي اب ارترا ممصا نزي سرحات زي كم زلقص عار مغبار اب زبل حصيروم ترخم ሸቶ ግን እዚ ክንገብራለና ዝብል አይተረክብን ይሃ እዚ ሓደ እዩ ምክንያቱም ኣብ ውሽጢ ሸቶ ከይቀመጥካ ድሕሪኡ ክመጽእ ዘለዎ ናይ ውድብ ስራሕ ክስራሕ ይክእል እሱ ድማ ሸቶ ምሰቀመጥካ ነቲ ሸቶ ድማ መተግበሪ ስትራቴጂ ውጽእ ኣብዚያ ቦታ ክበጽሕ ምስበልካ ብኸመይ ኢኻ ትበጽሓታ ቦታ በነፋሪት ዲኻ ብማኪና ብእግሪ ዲኻ ብኻልእ ብኸምዚ ክኸዳ ከም ማለት እዩ مقشاح تكبر شتو يحلوكا زعمت زيسي اب ازي بوتا زي كبصح سبي كبصح تبل تخون زي حدا شتو يخون خيليو ابو القسب كميت بصحو دما استراتيجي مالتي زي كغبر يت بخمزين تخركو يحصر لي راديو إرنا نازا دمتي إرتراويان راديو إرنا نازا دمتي إرتراويان زخبركم سمعتنا نايزغت كتاتلوت صنحكم تنتنا كلا يكفالو زمت سمون حيزنا لكم كقربينا كساب شعو سلام قنا راديو إرنا راديو إرنا كاب كتما باريس محلالف بإرتاوያን ጋዜጠኛታት ዝዳሎ ነፃ ሬድዮ
እዚ ትከታተልዎ ዘለኹም ካብ ከተማ ፓሪስ በቐጥታ ዝፍኖ ድምፂ ሬድዮ ኤረናዩ ስዒቡ ዝቕርብ ትሕዝቶና ብስጋኣት ኮሮና ቫይረስ ክሳብ 14 መጋቢት ኣብ ኢማራት ኣብ ዝርከብ ሆቴል ክውሸብ እዩ ተባሂሉ ዝነበረ ኤርትራዊ ተቐዳዳማይ ናትናኤል ብርሃነ ምስ ክለቡ ተፋንዩ ማሪዮ ባላቶሊ ግጥማ ሴሪኣ ክድስክል ተማሕፂኑ ናይጀርያዊ ተጻዋታይ ኣብ ጾታ ድሕሪ ዝወረዶ ማሰይቲ ህይወቱ ስኢኑ ሊቨርፑልን አትሌቲኮ ማድሪድን ጽባሕ ዝገብሮ ግጥም ሻምፒዮንስ ሊግ ክትዓት የለዓል ዝብልን ካልእን ዘጠቓለለ ሰሙናዊ መደብ ስፖርት እዩ ቅድሚኡ ግና ንምዝኻር ቀንዲ ነጥባት ዜና ከስማዕኩም ቀዳማይ ሚኒስተር ሱዳን ዓብደላ ሐምዶክ ፈተና ቅትለት ከም ዝተኻየደሉ ቴሌቪዥን ሃገር ሓቢራ እቲ ፈተና ቅትለት ቀዳማይ ሚኒስተር ሐምዶክ ብ9 መጋቢት ናብ ቤት ጽሕፈቱ እናምርዐ እንከሎ ኣብ መኪና ነታጉ ምጽዋድ ከም ዝተኻየደ እዩ ተሓቢሩ ነቲ ፈተና ቅትለት ዘካየዱ ኣካላት ዛጊት ክፍለጡ ኣይከኣሉን ኣብ ኢትዮጵያ ታይነቱ ካብ ዘይተፈልጠ ነገራት ምስ ቢሆቕ ተሓዊሱ ዝሽየጥ እንጀራ እናዘያደ ይመጽእ ከም ዘሎ በብእዋኑ ብዝጋድ ፍጻሜታት ይጥቀስ እዩ ማዕከን ዜና ፋና ትማል 9 መጋቢት ኣብ ዘቕረቦ ዜና ድማ ኣብ ኣዲስ ኣበባ ከባቢ ቦሌ ምስ ዘይተፈልጠ ነገራት ዝተሓወሰ 36 ኩንታል ሓርጭን 25 በርሚል ቢሆቕን ተታሒዙሎ ኣብ ልዕሊ እዚ ካብዚ ንጥዕና ስጋእ ዝኾነ ነገራት ዝተሓወሶ ቢሆቕ ዝተሰንከተ ኣስታት 300 እንጀራ እውን ንመሸጣ ከይወዓለ ከም ዝተታሕዘ እቲ ማዕከን ዜና ኣረጋጊጹ ህዝቢ ነዚ ካብ ኢትዮጵያ ዝፈርስ ዘሎ ኣብ ዕዳጋታት ዝቐርብ ከም እንጀራ በርበረ ማዓርን ጠስምን ዝኣመሰለ ምግብታት መበቆሉ ከይመምኤ ካብ ምምጋብ ክቁጠብ ክኢላታት ጥዕና ይመኽሩ ሕቡራት ኢማራት ዓረብ ኣብ ርእሰ ምሕዳር ሶማሊላንድ ክትሃንጾ ዝወጠነት ቋሚ ወተሃደራዊ ማዓስከር ጠቕሊሉ ከም ዝተሰረዘ ማዕከን ዜና ጋርወ ሓቢሩ እቲ ካብ 2017 ናትሒዙ ክህነት ጀመረ ወተሃደራዊ ማዕርፎ ነፈርቲ ዝርከቦ ማዓስከር ናብ ሲቪላዊ ኣገልግሎታት ከም ዝውዕል ኣብ ዝሓለፈ ዓመት ፕረዚደንት ናይታ ርእሰ ምምሕዳር ሙሴ ቢሄ ምግላጹ ዝዝከር እዩ እንተኾነ ንሱ ሙቓም ወተሃደራዊ ማዓስከር ኢማራት ኣብታ ርእሰ ምምሕዳር ጠቕሊሉ ከም ዝተሰረዘ ወግዓዊ መግለጺ ኣይሃበሉን ሕቡራት ኢማራት ዓረብ ኣብዚ እዋን እዚ ንሎጂስቲክን ወተሃደራዊ ስራሒታትን እትጥቀመላ እንኳ ሃገር ኤርትራ ጥራይ ኮይናላ እዚ ድምፂ ሬድዮ ኤረናዩ ሰላም ከመይ ተቐኒዩ ዝኸበርኩም ቤተሰብ ስፖርት ሎሚ እውን ከም ወትር ሰሉስ ዝተፈላለዩ ሓበሬታታት ሒዝናልኩም ቀሪብና ኣለና ምክትታልኩም ብኸብሪ ንዕድም ብሰንኪ ስጋኣት ሕማም ኮሮና ቫይረስ ኣብ ሕቡራት ኢማራት ዓረብ ይዕሪፈናሉ ኣብ ዝነበረ ሆቴል ን10 መዓልታት ተወሺበን ካብ ዝቐንያ 4 ክለባት ቀልድን ብሽክለታ እተን ክልተ ማለት ንኤርትራዊ ናትናኤል ብርሃነ ሓቂፋት ትርከብ ፈረንሳዊት ክለብ ኮፊድስን ፈረንሳዊት ክለብ ግሩፓማ ኤፍዲጄን ብቅድሚ ትማል ሰንበት ናጻ ተለቂቐን ዙር ኢማራት ንኽፍጸም ክልተ መድረኻት ምስ ተረፎ ክልተ ኣባላት ስታፍ ናይ ሓንቲ ኢጣልያዊት ክለብ ምልክታት ሕማም ኮሮና ቫይረስ ስለ ዝተረእዮም ኣካየድቲ ናይቲ ውድድር ነቲ ዙር ኣቋሪጾም ንብሙሎም ተቐዳደምትን ኣባላት ናይተን ኣብቲ ዙር ዝተሳተፋ 20 ክለባት ካብ 27 ለካቲት ጀሚሮም ይዕሪፎምሉ ኣብ ዝነበሩ ሆቴላት ከም ዝኽርደኑን ከም ዝምርመሩን ገይሮም ነይሮም ብዝተረኽበ ውፅኢት መሰረት ድማ እቲ ቫይረስ ኣብ ውሽጢ 6 ተቐዳደምቲ ክርከብ እንከሎ ዝተረፉ ካልኦት ግና ካብቲ ሕማም ናጻ ኮይኖም ጸኒሖም ብድሕሪ ኣብ ባሕቲ መጋቢት ዝተረኽበ ውፅኢት 16 ጋንታታት ብኡ ንብኡ ናብ ዋኒነን ክፋንዋ እንከሎ እዞም በዚ ሕማም ዝተለኽፉ ተቐዳደምቲ ዓሪፎምሉ ኣብ ዝነበሩ ደርቢ ዝነበራ 4 ጋንታታት ግን ነተወሳኺ መርመራ ከም ዝጸንሓ ተገይሩ ናይቲ ዳግማይ ዝተሰላሰለ መርመራ ውፅኢት እውን ዝተፈልየ እኳ እንተዘይነበረ ሰብ መዚ ጥዕናት ሃገር ግን ነቶም ውፅኢቶም ናጻ ዝኾነ ተቐዳደምቲ ንኽሰድዎም ፈቓደኛታት ኣይነበሩን በንጻር እኳ ደኣ ክሳብ 14 መጋቢት ኣብቲ ሆቴል ክጸንሑ ምዃኖም እዮም ሓቢሮሞም ኣብቲ እዋን ብተግባራት ናይዞም ሰብ መዝን ብዝግበረሎም ዝነበረ ኣተሓሕዛን ቅሬታ ዝተሰምዖም ሓለፍቲ ዘን ክለባት ኣብ ማዕከናት ዜና ወፂኦም ተቃውሞም ከስምዑን ከለዉ ሓደ ካባቶም ዳይሬክተር ስፖርት ክለብ ኮፊዲስ ሮበርት ድሚያኒ ዝገበርናዮ መርመራ ውፅኢቱ ኣለታዊ ኮይኑ ኸበቅዕ ኣነን ተቐዳደምተይን ኣብዚ ሆቴል እዚ ብዘይድሌትና ተሓይርና ኣለና ኣብ ዝመጽእ ውሕዳት ሰዓታት ዘለና የሕማቕ ኩነታት እንተዘይተመሓይሹ መግቢ ናይ ምሕሳም ኣድማ ክጅምር እየ ብምባል ኣጠንቂቑ ናትናኤል ብርሃነ ብወገኑ ኣብቲ ከም ማሕቡስ ዝገለጸ ሆቴል ብዘይልምምድ ተዓጽዮም ልዕሊ ሓደ ሰሙን ምጽንሖም ኣተሓሳሳብ ምዃኑ ብምሕባር ንሱን ብጾቱን ብሓያል ልምምድ ዝሃነጽዎ ብቕዓት ሰኣን እኹል ልምምድን ውድድርን ክፈርስ ከም ዝኽእል ስክፍቱ ገሊጹ ነይሩ ሰብ መዚ ጥዕና ኢማራት መረረ ናይዞም ጋንታታት ዝተሰቆሮም ክመስል እትወሲኖሞ ዝነበሩ ናይ ግዜ ገደብ መዓልቱ ከይኣኸለ ዝሓለፈ ሰንበት ንክለባት ኮፊድስን ግሩፓማን ብሃንደበት ንናብ ዓደን ክኸዳ ነጊሮመን
እቲ ሓበሬታ ትንግርቲ ዝኾኖም ኣባላት ተን ክለባት ድማ ብድሕሪ ዝብስራት መንገዲ ማሕበራዊ ገጻት ሓጎሶም ገሊጾም። ኢጣልያዊ ኣጥቃዓይ ክለብ ብሬሽያ ማሪዮ ባላቶሊ ግጥማት ኩዕሶ እግሪ ሴራ ደው ክብል ጸዊዑ። ባላቶሊ ብጥዕና ጸወታ የለን፣ በጃኹም ንበራበር፣ ገንዘብ ማዕረ ጥዕና ኣይስራዕን እዩ። እቲ ግጥማት ብዘይ ተዓዛቢ ኣብ ዕጹ ማዕጾ ስለ ዝሰላሰል ሽግር የብሉን ዝብል መጎተ ኣይተስምዑኒ። ኣብ ልዕሊ ኩዕሶ እግሪ ካባኹም ንላዕሊ ፍቕሪ ኣለኒ። እንተኾነ ግን ኩዕሶ እግሪ ብኣውቶቡስ ባቡርን ነፋሪትን ምጉዓዝ ኣብ ሆቴላት ምዕራፍን ካልእን ዘጠቓልል ብሓፈሻ ምስ ካልኦት ሰባት ንኽትራኸብ ዘገድድ ንጥፈት እዩ። ብሰርዝ ተፈጢሩ ዘሎ ሕማም ነቶም ምሳይ ዘየለዉ ደቀይ ከይደክር እዮም ብዘይ ምኽኣለይ ልዑል ሓዘን ይስማዓኒ። ልዕሊ ኩሉ ድማ ነታ መዓልታዊ ዝሓቕፋን ምሳይ እትውዕልን ዕድመ ዝደፍአት ወላዲተይ ካብ ፈቐዱ ብዘምጻእክዎ ሕማም ክልብዳን ንሕማም ክትቃልዓን ኣይደልን እየ ብምባል ፌደሬሽን ኩዕሶ እግሪ ኢጣልያ ነቲ ክሳብ 3 ሚያዝያ ኣብ ዕጹ ማዕጾ ክካየድ ወሲንዎ ዘሎ ግጥማት ከደስክል ተማጺኑ። ኣጥቃዒ ሊቨርፑል ሴኔጋላዊ ሳዲዮ ማኔ ንስሙ ሕጋዊ ምልክት ንግዲ ማለት ትሬድማርክ ገይሩ ኣመስጊቦ። ማኔ SM10 ንዝብል ነቐዳሞት ፊደላት ኣስማቱን ቁጽሩን ንዝውክል ብራንድ እዩ ኣብ መንግስታዊ ቤት ጽሕፈት ፍቓድ ዋኒን ከም ምልክት ንግዲ ሕጋውነት ኣልቢስዎ ዝርከብ። ኣብዚ ወቕቲ ውድድር ኣብ 37 ጸወታታት 18 ጎላት ብስሙ ኣጽሒፉ ዝርከብን ድሕሪ ሒደት ሰሙናት ድማ ምስ ጋንቱ ሊቨርፑል ጫማ ፕሪምየር ሊግ ዝስፍስፍን ማኔ ነዚ ምልክት እዚ ንዓበይቲ ክለባት መፍሪ ኣልባሳት፣ ጫማታት፣ ኮስሞቲክስን ካልእን ብምሃብ ሚልዮናት ኣታዊ ክረኽበሉ ከም ዝኽእል ይግመት። ከም ሊዮነል መሲ፣ ክርስቲያኖ ሮናልዶን ኔይማርን ዝኣመሰሉ ተጻዋቲ ብተመሳሳሊ ኣገባብ ዓመታዊ ልዕሊ 20 ሚልዮን ፓውንድ ኣታዊ ከም ዝገብሩ ይፍለጥ። ተጻወትቲ ኩዕሶ እግሪ ካብ ኣውቶቡስ ወሪዶም ናብ ስታድዮም ክኣትውን ከለዉ ወትሩ ኣብ ኣፍ ደገ ኮይኖም ኢዶም ንዝርግሕሎም ደገፍቲ ሰላም እናበሉን ኢዶም እናተንከፉን እዮም ዝሓልፉ። እንተኾነ ግን ውድድር ኩዕሶ እግሪ ኢጣልያ ክሳብ ዝመጽእ ወርሒ ሚያዝያ ተዓዘብቲ ኣብ ዝተሓረሞ ዕጹ ስታድዮም ክካየድ ብምውሳኑ እዞም ደገፍቲ ዘይከም ናይ ኩሉ እዋናት ኣብ ሰሙን እዚ ኣብ ኣፍ ደገ ስታድዮም ኣይነበሩን። ይኹን እምበር ዘይምህላው ናይዞም ደገፍቲ ንክርስቲያኖ ሮናልዶ ልማዱ ንኽገብር ኣይዓንቀጾን። እዚ 5 ግዜ ተዓዋቲ ሽልማት ባሎን ዶር ዝኾነ ፖርቱጋላዊ ካብ ኣውቶቡስ ምስ ወረደ ኢዱ ናብቲ ተዓዘብቲ ደው ዝብልሉ ሸነኽ እናለኣኸ ምስ ንፋስ ሰላምታን እናተለዋወጠ ናብ ውሽጢ ገጹ ክስጉም ተራእዩ። በዚ ዝዓገበ ሮናልዶ ጸወታ ምስ ተወደውን ኣንፈቱ ናብ 4 ሸነኻት ናይቲ ስታድዮም እናቐየረ ነቶም ብኣካል ኣብቲ ሜዳ ዘይነበሩ ደገፍቲ የእዳዉ ጠቓዕ እናበለ ምስጋኑ ኣቕሪቡ። ሮናልዶ ኣብዚ ጋንቱ ዩቬንቱስ ንኢንተር 2-0 ሰዓረትሉ ጸወታ መበል 1000 ግጥም ክጽምብል በቂዑ። ካብቲ ዘገርም ድማ ፋልመይቲ ጸወቱ እውን ኣብ 2002 ኣብ ውድድር መጻረይ ሻምፒዮንስ ሊግ ኤሮጳ ማልያ ፖርቱጋላዊት ክለብ ስፖርቲንግ ለቢሱ ብተመሳሳሊ ኣንጻር ክለብ ኢንተር እዩ ኣካይድዋ። ኣብ ታሕተዋይ ደረጃ ምስ እትጻወት ማቶክ ታውን እተባህለት ክለብ ዝጻወት ዝነበረ ወዲ 25 ዓመት ጆርዳን ሲኖት ኣብ ዝሓለፈ ወርሒ ጥሪ ብጉጅለ ኣብ ዝተጓሃረ ኣምባጋሮ ድሕሪ ምስታፉ ኣብ ሽከና ርእሱ ብዝወረዶ መጥቃዕትዩ ህይወቱ ክሓልፍ ኪኢሉ። ስነ ስርዓት ቀብሪ ናይዚ ውላዱ ንሓለቓ ጋንታ ሆደስፊልድ ታውን ዝነበረ ሊሲኖት ዝኾነ ተጻዋታይ ዝሓለፈ ረቡዕ ቅድሚ ምፍጻሙ ድማ ቶም ዝተባህለ ሓዉ ሓፋሽ መፍቀርቲ ኩዕሶ እግሪ ንኽብሪ መዋቲ ብቁፅሪ 25 ተሰነ ሲን ዝብል ስም ዝተጻሕፎ ማልያ ክልእክሉ ልመኑ ኣቕሪቡ። ብመሰረዚ ኣሰልጣኒ እንግሊዝ ጋሬዝ ሳውዘንጌት ሓለቓ ጋንታ ሊቨርፑል ዝነበረ ስቴቨን ጀራርድ እውን ዝተሓወስዎ ጻውዒት ነቶም ካብ 29 ሃገራት 826 ማልያታት ተላኢኹሉ። ብድሕሪዚ ወዲ 29 ዓመቶም ነቲ ማልያታት ኣብ ዕለተ ምልባስ ሓመድ ኣዳም ሓዉ ኣብ ስታድየም ቫሊ ፓራድ ሓደ ብሓደ ብምስቃል ንላእኽቲ ኣመስጊኑ። ኣብ ቅትለት ሲኖት ኢዳለዎም ዝተባህሉ 3 ጠርጡራት ኣብ ትሕቲ ቁፅር ፖሊስ ኣትዮም ይርከቡ። ናይጀርያዊ ተጻዋታይ ቺሜ ማርቲነስ ኣብ ጸወታ ብድሕሪ ዝወረዶ ማሰይቲ ህይወት ሲኢኑ። ብቕድሚ ትማል ሰንበት ናይጀርያውያን ክለባት ናሳራዋ ዩናይትድን ካትሲና ዩናይትድን ይጋጠማሉ ኣብ ዝነበረ እዋን ማርቲነስ ምስ ካልኣይ ተጻዋታይ ብርእሱ ተጋጭው ኣብ ማእከል ሜዳ ወዲቑ ናብ ሆስፒታል እኳን ተምርሐ ሓካይም ግና ንህይወቱ ከትርፎ ኣይካሉን። ብድሕርቲ ኣብቲ ጸወታ ዘጋጠመ ሓደጋ ኣብቲ ስታድዮም ዝነበረት ኣምቡላንስ ንማርቲነስ ብቕልጡፍ ናብ ሆስፒታል ንኽትወስድ ፈተነታት እኳን ተካየደ ሞተርኣ ክበራበር ብዘይምኽኣሉ ግን ቅልጡፍ ሕክምናዊ ረድኤት ዝተሓረሞ ማርቲነስ ብናይ ሓደ ጋዜጠኛ መኪናዩ ናብ ሆስፒታል ዶንጊዩ ክበጽሕ ኪኢሉ። ቅድሚ 2 ቀነ 16 ክለባት ኤሮጳ ናብ ውድድር ርብዕ ፍጻሜ ሻምፒዮንስ ሊግ ንምእታው ንሓድሕደን ቀዳማይ ግጥም ኣውዲቕካ ምሕላፍ ከም ዘካየዳ ዝዝከር እዩ።
ፍርቀን ሎምን ጽባሕን እተን ዝተረፋ ድማ ዝመጽ ሰሙን ርክብ ካልኣይ እግሪ ከካይደን በቲ ወፂ ዘሎ መደብ መሰረት ሎሚ ሰዓት 11 ምሸት ጀርመናዊት ክለብ ራዘን ፖል ስፖርት ላይፕዚግ ንእንግሊዛዊት ክለብ ቶተንሃም ኣብ ሬድ ቡል ኣሬና ከተንግዳያ ኣብ ቀዳማይ ርክብ ዘን ክልተ ጋንታታት ላይፕዚግ ናብ ከተማ ለንደን ተጓዒዛ ቲሞ ቨርነር ብዘቁፀራ ፍጹም ቅላዕ 1-0 ከሲባ ተመሊሳ ነይራ እዚ ውጽኢት እዚ ነዛ ቢዮልዮን ናገልስማን ትዕለም ጋንታ ኣብዚ ካልኣይ እግሪ ብቐሊሉ ዘይግመት ረብሓ ሒዛ ንኽትኣቱ ዝኽእል እኳ እንተኾነ ኣብዚ ዓመተ ውድድር እዚ ኣብ 35 ፀወታታት 27 ጎላት ኣምዝጊቡ ዘሎ ዓይነታ ክለብ ዝኾነ ቲሞ ወርነር ብምኽንያት መጉዳእቲ ሰለፍ ናብ ሜዳ ምውራዱ ኣብ ምልክት ሕቶ ኣትዩ ብምህላው ግን ከም ኣሉታዊ ነጥቢ ዝጥቀስ ኣብ ዝሓለፈ 5 ግጥማት ኣብ ሓንቲ ጥራይ ማዕረ ወፂኡ ብዘይ ዓወት ጥራይ ኢሉ ዝተመልሰ ፖርቱጋላዊ ኣሰልጣኒ ቶተንሃም ጆሴ ሞሪኖ ብወገኑ ከም በዓል ሃሪኬን ሶንን ሲሰኮን ዝኣመሰሉ ወሰን ተፃወቱ መጉዳእቲ ስኢኑ ኣብ ርእሲ ምህላው ሓላው ልዳት ሁጎ ሎሪስ እውን ብሰሪ ምጭባጥ ጅማውቲ ምስላፉ ኣጠራጣሪ ኮይኑ ስለ ዘሎ ነታ ዝሓለፈ ዓመት ብሊቨርፑል ተሳዒራ ካልኣይ ደረጃ ዝሓዘት ጋንቱ ናብ ርብዕ ፍጻመ ንኸስግራ ዘለዎ ተኽእሎ ጽብብ ዝበለ ምዃኑ ተንተንቲ ኩዕሶ እግሪ ይገልጹ ስፓኛዊት ክለብ ቫሌንሲያን ኢጣልያዊት ክለብ ኣትላንታን እውን ሎሚ ኣብ ተመሳሳሊ ሰዓት ኣብ ስታድዮም ሜስታላ ክፋለማየን ኣብ ሻምፒዮንስ ሊግ ኤሮፓን ፈለማ እዋን ትሳተፍ ዘላን ኣብ ኢጣልያ 4-1 ተዓዊታ ዝነበረትን ኣትላንታ ሓደ እግራ ድሮ ናብ ርብዕ ፍጻሜ ከም ዘስገረት ብዙሓት ይሰማምዑ ቫሌንሲያ ነዚ ኣቐዲሙ ዝተረኽበ ውፅኢት ናብ ረብሓ ክትልውጦን ተደኣ ኮይና ልዳት ኣውሒሳ ብውሕዱ 3 ግዜ ንልዳት መጋጥምታ ንኽትደፍር ክትሕተት እያ ኣብ ታሪኽ ሻምፒዮንስ ሊግ ኤሮፓ ክለባት ሊቨርፑል ዴፖርቲቮ ላ ኮሮኒያ ሮማን ባርሰሎናን ብሓፈሹ 4 ጋንታታት ጥራየን ተመዝጊብወን ዝነበረ 3 ወይ ድማ ልዕሊኡን ጎላት ኣብ ካልኣይ ጉዕዞ ኣሕዌን ናብ ዝቕጽል መድረኽ ክሓልፋ ዝኽኣላ ኣብ ላሊጋ ሻውዓይ ተርታት ሰሪዓት ትርከብ ቫለንሽያ ነታ ኣብ ጽቡቕ ቁመናት ትርከብ ኣትላንታ ብኽንዲ ዝተገልጸ ብዝሒ ጎል ረቲዓ ነዘን ኣቐዲመን ዝተጠቕሳ 4 ክለባት ንኽትሓብረን ዘሎ ዕድል ነገረ ኩዕሶ እንተዘይኮይኑ ዳርጋ ባዶ ሚእታዊት ምዃኑ ክኢላታት ኩዕሶ እግሪ ይእምቱ ኣብዚ ሰሙን እዚ ብዝያዳ ቓልቦ ፍቀርቲ ኩዕሶ እግርን ማዕከናት ዜና ስፖርት ዓለምን ስሒቡ ዘሎ ፀወታ ጽባሕ ሰዓት 11 ምሸት ኣብ መንጎ ናይ ዝሓለፈ ዓመት ሻምፒዮን ዝኾነት እንግሊዛዊት ክለብ ሊቨርፑልን ስፓኛዊት ክለብ አትሌቲኮ ማድሪድን ዝህሉ ምትሕንናቕ እዩ ሊቨርፑል ንልዕሊ 1 ዓመት ከይተሰዓረት ክትጓዓዝ ድሕሪ ምጽናሓ ቀድመቲ ብቐዳም ኣብ ልዕሊ ቦርንማውስ ተጎናጸፈቶ ናይ 1-0 ዓወት ኣብ ዘካየደቶ 4 ሓፈሻዊ ግጥማት ኣብ 3 መሪር ስዕረት ክትቀምስ ተገዲዳ እዚ ድማ ኣብ ስነ ልቦናዊ ኣተሓሳስባ ተጻወታን ደገፍታን ብመጠኑ ኣለታዊ ጽልዋሕ ዲሩ ከም ዘሎ ይእመነሉ ይኹን እምበር ዝበዝሑ ወገናት እዛ ኣብ እስጳኛ 1-0 ዝፈሸለት ክለብ ጽባሕ እትገብሮ ቁርቁስ ኣብቲ ብ10ታት ኣሽሓት ዝቝጸሩ የዊል ነቨር ወክ ኣሎን ማለት ወትሩ ኣብ ጎን ክልና እናበሉ ካብ ዓቐን ንላዕሊ ብዝጭድሩ ደገፍቲ ዝማሙቕን ዘይድፈር ዕርዲ እናተባሃለ ዝጽዋዕን ተፈራህ ስታድዮም ኣንፊልድ ብምዃኑ ናብ ርብዕ ፍጻሜ ብዘይዋላ ሓደ ጸገም ከተቐንዐ ይብሉ ሊቨርፑል ኣብዚ ስታድዮም እዚ ካብ ሚያዝያ 2018 ጀሚራ ን54 ፀወታታት ካብ ስዕረት ሓራ ኮይናያ ትቕጽል ዘላ እዞም ወገናት ብተወሳኺ ነቲ ዛጋንታ ዝሓለፈ ዓመት ኣብ ልዕሊ ባርሰሎና ሰርሓቶ ተኣምራት ከም መራጎዲ ሞገቶም የቕርቡ ዝሓለፈ ዓመት ሊቨርፑል ምስ ባርሰሎና ኣብ ፍርቂ ፍጻሜ ኣብ ተረኸበትሉ ኣብ ቀዳማይ እግሪ 3-0 ተረቲዓ ከተበቅዕ ኣብ ናይ መልሲ ፀወታ ግን ንባርሰሎና ኣብ ሜዳ ኣብ ምእንጋድ 4-0 ደኪራ ታሪኽ ከም ዝሰርሐት ዝዝከር እዩ ኣብ ዝሓለፈ 2 ዓመታት 2 ግዜ ናብ ፍጻሜ ዝበጽሐት ሊቨርፑል ኣብ ትሕቲ ጀርመናዊ ዓላሚኣ ዮርገን ክሎፕ ካብ እትኣቱ ትሒዛ ኣብ ናይ 2 እግሪ ግጥማት ኣውዲካ ምሕላፍ ብድምር ውጽኢት ተሳዒራ ዘይትፈልጥ ብምዃና እውን ካልእ ተወሳኺ ሓያል ጎኒ እዛ ጋንታ እዩ ዋልታ ሊቨርፑል ዝኾነ ብራዚላዊ ሓላው ልዳት ኣሊሰን ቤከር ብምኽንያት ማሰይቲ ካብ ፀወታ ስለ ዝቦክርን ናይ ጨዋዳታት ምትእሳር ኣጓኒፎ ዝቐነ ሓላቓ ጋንታ ጆርዳን ሃንደርሰን እውን መድሓኑ ሙሉእ ብምሉእ ስለ ዘይተረጋገጸ ኣብታ ጋንታ ዓብ ሃጓፍ ከይፈጠረ ኣይተርፍን እዩ ኣብ 2014 ከምኡውን 2016 ናብ ፍጻሜ በፂሓ 2 ግዜ ዘይሰለጣ ብኣርጀንቲናዊ ኣሰልጣኒ ዲያጎ ሲሞኔ እትምራሕ ክለብ አትሌቲኮ ማድሪድ ብወገና ከም ኣብ ቀዳማይ እግሪ ጽባሕ እውን ን11 ተጻወታ ኣብ መስመር ምክልኻል ኣገዲማ ኣብ ምቹእ እዋን ሃንደበታዊ መልሲ መጥቃዕቲ እናገበረት ክትጻወት ምዃና ብኣግኡ ተገሚትሎ ነዚ ስልቲ እዚ ኣብ ዝሓለፈ እዋን ኣድማዓ ኮይኑ ዝረኸበቶ አትሌቲኮ ጻዕራ ዝገበረት ጌራ ሓንቲ ጎል ኣውፂራ ንሊቨርፑል ኣብ ከቢድ ሓደጋን ብድሆን ንምእታው ክኸውን እዩ አትሌቲኮ ጽባሕ ኣብ ቀዳማይ እግሪ ብመጉዳእቲን ዝተነፍገቶ ኣገልግሎት ናይቲ ከም ኣከፋፋሊ ከምኡውን ናይ ቅድሚትን ናይ ክንፍን ኣጥቃዒን ኮይኑ ዝጻወት ፖርቱጋላዊ ዦ ፌሊክስ ክትረክብ እያ
እዛ ጋንታ ኣብ ላሊጋ ተዳኺማ 5 ተርታ ተሰሪዓ እኳ እንተሃለወት ኣብ ዝሓለፈ 5 ሓፈሻዊ ግጥማት ግን ስዕረት ከይተኣናገደት ብምውፃእ ናብዚ ናይ ጽባሕ ናይ ሞትን ህይወትን ጸወታ ሞራል ሰኒቓ ክትኣቱ ብድሕርቲ ኣብ ስታድየም ዋንዳ ሜትሮፖሊታኖ ተረኽበ ውፅኢት ተጻወትቲ ሊቨርፑል ንመጋጥምቶም ኮኔልካ ግዜ ንምጥፋእ ብዝግበር ተንኮልን ብዘይርትዓዊ ኣፀዋውታን ስለ ዝኸሰስዎም እዚ ክስ እዚ ኣብ መንጎ ክልቲኦም ወገናት ተወሳኺ ወጥሪ ፈጢሩ ነዚ ናይ ጽባሕ ጸወታ ዝያዳ ተሃራፊ ገይርዎ ኣሎ ካልእ ጽባሕ ኣብ ተመሳሳሊ ሰዓት ንኽሳለጥ መደብ ተታሒዙሉ ዘሎ ጸወታ ኣብ መንጎ ፈረንሳይት ክለብ ፓሪስ ሳን ዠርማን ጀርመናይት ክለብ ቦሩሽያ ዶርትሞንድን ዝግበር ግጥም እዩ ንውድድር ሊግ ሓደ ፈረንሳ ብዝግባእ እትመልኮ ፒኤስጂ ኣብ ርክብ ቀዳማይ እግሪ ዋላ እኳ 2-1 ተተሳዕረት ካብዘይ ሜዳ ኣገዳስነታ ዕዙዝ ዝኾነ ሸቶ ረኺባ እያ ተመሊሳ ዝሓለፈ ዓመት ኣብ ሜድኡ ብማንቸስተር ዩናይትድ ኣሰንባዲ ስዕረት ገጢሞ ካብ ሻምፒዮንስ ሊግ ዝተገለፈ ኣላይ ክለብ ፒኤስጂ ቶማስ ቱሸል ጽባሕ ንብራዚላዊ ኔይማርን ፈረንሳዊ ምባፐን ኣብ ቅድሚ ታኽቲቱ ዘካይዶ ወፍሪ እንተዘይሰሊጥዎ ዝመጽእ ዓመት ኣብ ዛጋንታ ዘለዎ ቐጻልነት ከብቅዕ ምዃኑ ዳርጋ ዝተረጋገጸ ነገር እዩ ስለ ዝኾነ ድማ ጋንቱ ነቲ ኣብ ሊግ ሓደ ፈረንሳ ተንጸባርቆ ብቕዓት ኣብ ሻምፒዮንስ ሊግ ኤሮጳ ንምድጋሙ ዝለዓለ ሓላፍነት ተሰኪማላ ፒኤስጂ ነተኸላኸላይ ሞይነርን ነከፋፋሊ ቬራትን ብመቕጻዕቲ ንካልእ ኣከፋፋሊኣ ሄሬራ ድማ ብማህረምቲ ኣብዚ ናይ ጽባሕ ጸወታ ክትስእኖም እያ ብዘይካዞም ተኸላኸልቲ ሲልቫን ዳግባን እውን ካብ መጉዳእቲ ሙሉእ ብምሉእ ነጻ እንተዳ ኮይኖም ቅድሚ ጸወታ ናይ ብቕዓት መርመራ ክግበረሎም እዩ ኣብ ኩሉ ዝሓለፈ 5 ግጥማት ዓወት ዝሓፈሰት ዶርትሞንድ ቦገና ኣብዚ ዓመተ ውድድር ኣብ ሻምፒዮንስ ሊግ ኤሮጳ 10 ግዜ ኩዕሶን ሰኪዔትን ብዘራኸበ ኖርዌጃዊ ኣጥቃዓይ ኤርሊንግ ሃላንድን ብእንግሊዛዊ ጃዶን ሳንቾን ንዝምራሕ ዘይምሕር መስመር መጥቃዕቲ ስሒላ ነታ መስመር መጥቃዕታ ስሑ ዝኾነ ፒኤስጂ ከተሰንፍ ተዳልያላ ዶርትሞንድ ቅድሚ ወርሒ ብመጉዳእት ሰለፍ ንሰኣነቶም ማርኮ ሬይስ እንተዘይኮይኑ ካልእ ተወሳኺ ዝጎደለ ተጻዋታይ የብላን እምበር ዝኸበርኩም ተኸታተልትና ንሎም ሰሉስ ኣዳሊናዮ ዝነበርና ትሕዝቶ ስፖርት ኣብዚ ፈጺምና ኣለና ዝመጽእ ሰሉስ ብኻልእ ክሳብ ንረኸብ ንኹልና በብዘለናዮ ሰላምን ጥዕናን